ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ። ሎማዓንቲ ከዓኒ ሓንቲ ኣፕሊኬሽን እየ ሒዘልኩም መፅየ ዘለኹ። እዚኣ ኣብዚኣ ትሪእዋ ዘለኹም ኣፕሊኬሽን ያሲን ቲቪ እያ ትበሃል። ያሲን ቲቪ ኩሉ ዓይነት ስፖርት፣ ኩዕሶ እግሪ፣ ቴኒስ፣ ኮርሶ ላይቭ ክትሪኡ እንድሕር ደሊኹም ኣብዚ ኣፕሊኬሽን እዚኣ ኩሉ ተሰሪዕልኩም ኣሎ። ፊልም ዝፈቱ እንድሕር ኣሎ ከዓ ፊልም ከመይ ጌርና ዳውንሎድ ንገብሮ፣ ከመይ ጌርና ንጥቀመሉ ንዝብል ቀጥታ ናብቲ ትምህርቲ ክወስደኩም እየ። ናብቲ ትምህርቲ ክንከይድ። ኣራይ ዝኸበርኩም ኣሕዋት፣ ከመይ ጸኒሕኩም? ከምቲ ኣቐዲመ ዝሓበርኩኹም እዚኣ እታ ቻነል ያሲን ቻነል እያ ትብል። እዛ ቻነል እዚኣ ፊልም ክርኢ ንዝደሊ፣ ኩዕሶ እግሪ ክርኢ ንዝደሊ፣ ቴኒስ ክርኢ ንዝደሊ፣ መደብ ህፃናት ናይ ቆልዑት ክርኢ ንዝደሊ፣ ብፍላይ ናይ ኣዕራብ እዩ ዘሎ እቲ ናይ ህፃናት ዝበዝሕ። እዚኣ ምስ ኣውረድኩማ እዚ ብምሉእ ትርእይዎ ኣለኹም። እዚ ቢን ስፖርት ኣብዚ ቀዳማይ ናለኩም ክሳብ 9 ኣሎ። ኣነ እንዳኸፈትኩ ከሪእኩም ኣይክእልን እየ፣ ምኽንያቱ ኮፒራይት ስለ ዝዓፅውኒ። እዚ ቢን ስፖርት ብምሉኡ፣ እዚ ታሕተዋይ ከም ትርእይዎ ዘለኹም ኢንተርቴይንመንት እዩ። እዚ ፊልምታት እዩ። እዚ ፊልምታት እዩ። ገሊኡ ናይ መግቢ ታሽሙ እዩ ዘለዎ። እንዳኣተኹም ቼክ ግበርዎ ንስኹም። ኣነ ከምዚ ሕልፍ ሕልፍ ኢለ ጥራይ ከርእየኩም። እዚ ኣረቢክ ቻነል ድብል ዘሎ ከዓኒ ናይ ኣዕራብ ቻነል ኩሉ ዓይነት ኣብዚ ኣለኩም። ከምዚ እንዳሓለፍኩም ክትርእይዎ ትኽእሉ ኢኹም። ደስ ዝበለኩም ኣቲኹም ክትርእይዎ ትኽእሉ ኢኹም ንስኹም። ኣረ፣ እዚ ናሽናል ጂኦግራፊ ዝብል ዘሎ ኣብ ታሕቲ ኣብ መወዳእታ ትርእይዎ ኣለኹም። ክሳብ መወዳእታ የውሪዳ ኣነ። ኣብ መወዳእታ ዘሎ ናሽናል ጂኦግራፊ እዩ፣ ግን ብዓረብ እዩ እቲ ዝዛረቦ ታሽሙ ትሰምዕዎ ዓረብ እዩ። ዓረብ ትሰምዑ እንድሕር ኣለኹም ይጠቕመኩም እዩ። ካልእ እዚ ፍራንስ፣ ፍራንስ ቅድሚ ፍራንስ ደሓን እዚኣ OSN ንርኣያ ዶ? OSN ንርኣያ። እዚ እውን ከምኡ ብዙሕ ዓይነት ቻነል ኣለዎ ከም ትርእይዎ ዘለኹም። ግን ብምንታይ? ብኻልእ ቋንቋ እዩ። እቲ ቋንቋ እንታይ ከም ዝኾነ ኣነ ኣይፈለጥክዎን። ብኻልእ ቋንቋ እዩ። ከም ትርእይዎ ዘለኹም ኣብዚ እውን ናሽናል ጂኦግራፍ ኣሎ። ፎክስ ሙቪ ኣሎ። ፊልምታት ኣለዎ። ደስ ዝበለኩም ዓይነት ብዙሕ ዓይነት ፊልምታት ኣለዎ። ኣቲኹም ክትፍትሽዎ ትኽእሉ ኢኹም። ናይ ህፃናት ኣሎ፣ ኣክሽን ፊልም ኣሎ፣ ዝደለኹም ዓይነት። እዚ ታሕተዋይ ትርእይዎ ኣለኹም ፊልም እዩ። እዚ ኩሉ ናይ ህፃናት ኣለዎ። እንዳኣተኹም ቼክ ግበርዎ። MBC ቻነል ከዓ ኣብዚ ኣለኩም። MBC ቻነል ኩሉ ኣብዚ ኣለኩም ንበይኑ ማለት እዩ። ኣራይ፣ እዚኣ ናይ ፍራንስ ቻነል ቁሩብ ፍልይ ዝበለ ታሽሙ ኣለዋ። እዚ ላዕለዋይ እቲ ቢን ስፖርት በይኑ እውን ኣለዎ ከም ትርእይዎ ዘለኹም። እዚአን ግን እዚኣ RMC ዝብል ዘሎ፣ RMC 1፣ RMC 2 ኢሉ ክሳብ 4 ዘሎ ብጣዕሚ ጽቡቕ ጽቡቕ ዝኾነ ኳሊቲ እዩ። ብጣዕሚ ጽቡቕ ዝኾነ ኩዕሾ እግሪ ዝመሓላለፈለን ቻነል እየን። እዚአን ኣርባዕተ እየን፣ 1፣ 2፣ 3፣ 4። ካልእ ኣብዚ ኮርሶ ትፈትዉ እንድሕር ኣለኹም ሳይክል፣ እዚ ኤሮ ስፖርት ዝብል ዘሎ ትርእይዎ ኣለኹም። ክልቲኡ፣ ሓዲኡ ቴኒስ፣ ሓዲኡ ሳይክል እዩ ዘመሓላልፍ። ካልእ ብጣዕሚ ብዙሕ ቻነል ኣለዎ እዚ ፍራንስ ቻነል። ብጣዕሚ ብዙሕ ታሽሙ ኣለዎ። ፊልምታት እውን ክትርእዩ እንተደሊኹም ኣለዎ። ናሽናል ጂኦግራፊ ኣለዎ። ዳርጋ ደይብሉ የለን። ናይ ህፃናት እውን ኣለዎ። ግን እቲ ቋንቋ ብፍራንስ እዩ ማለት እዩ። ካልእ ኣብዚ ኪድስ ቻነል ድብል ዘሎ፣ ኪድስ ቻነል ኣቲኹም ክትርእይዎ ትኽእሉ ኢኹም። ናይ ህፃናት እዩ ዘሎ። ኩሉ ኣብዚ ዘሎ ናይ ህፃናት ኮይኑ ብቋንቋ ዓረብ እዩ። ኣራይ እሞ እዛ ዝረኣኹማ እያ እዛ ታሽሙ፣ እዚ ቢን ስፖርት ዝደለኹም ዓይነት ኩዕሶ እግሪ ንምርኣይ ቀጥታ ብጣዕሚ ኣነ ፈቲነ እየ፣ ነዊሕ ግዜ ፈቲነ እየ። በዚ እየ ዝርኢ ኩዕሶ። እዋናዊ ኩዕሶ እንድሕር ኣሎ፣ ላይቭ ኩዕሶ እንድሕር ኣሎ ኖቲፊኬሽን ይልእኸልኩም እዩ። እቲ ኖቲፊኬሽን ብቋንቋ ዓረብ እዩ ድመፅእ። እቶም ቋንቋ ዓረብ ተንበቡ ፅቡቕ፣ ተዘይኮይኑ ግን እቲ ኖቲፊኬሽን ጥራይ ሪኢኹም ኣቲኹም ክትርእይዎ ትኽእሉ ኢኹም ማለት እዩ። ስለዚ ከመይ ጌርና ዳውንሎድ ንገብሮ ሕጂ ክንርኢ፣ መታን ንዓኹም ከርእየኩም። እዚኣ ኣንኢንስቶል ክንገብራ እሞ ክንድምስሳ ኢና። ኣራይ፣ ሪኢኹም ኣለኹም፣ ደምሲሰያ ኣለኹ፣ የላን ኣብዚ። ኣራይ፣ ኣነ ግን ኣብዚኣ ሓንቲ ሊንክ ኣቐሚጠ ኣለኹ። ንዓኹም እውን እዚኣ ከቐምጠልኩም እየ ኣብ ዲስክሪፕሽን ቦታን ኣብ ናይ ኮመንት ቦታን። እዚኣ ምስ ተንከፍናያ ቀጥታ ናብ እዚ ሳምሶንግ ኢንተርነት ወይ ከዓኒ ናብ ክሮም ክወስደኩም ይኽእል እዩ። ነናትኩም ተኣሽሙ ኣለዎ። እዚኣ ጀስት ዋንስ ኢለ ክኸይድ እየ። ቀጥታ ናብዚ ሜድያ ፋየር እዩ ደምፃኩም። ኣብዚኣ ምስ መፃኹም እዛ ቀጠልያ ትርእይዋ ኣለኹም፣ ያሲን ቲቪ ኢላ መፅያ ዘላ እዛ ቀጠልያ ንዓ ክሊክ ትገብርዋ ሓንሳብ። ኣብዚ ታሕቲ ትርእይዎ ኣለኹም ዳውንሎድ ፋይል፣ ዳውንሎድ ፋይል ይብል ኣሎ። ኦኬ፣ ዳውንሎድ ክብሎ እየ። ካልኣይ ግዜ ዳውንሎድ ክሓተኒ እዩ፣ ሕራይ ክብሎ እየ። ሕጂ ጀሚሩ ኣሎ ዳውንሎድ ምግባር፣ ሪኢኹሞ? ድሮ ዳውንሎድ ኮይኑ ኣብዚ ላዕሊ ኣብዚ ናሃለኩም ዳውንሎድ ኮይኑ ኣሎ ብለኒ ኣሎ። ኦኬ፣ ጀስት ዋንስ ክብሎ እየ። ኣብዚ ኦፐን ክብሎ እየ። ኦፐን ምስ በልክዎ ኢንስታል ብለኒ ኣሎ። ኣብዚ ኢንስታል ትብልዎ ናለኩም ትሪእዎ ኣለኹም። ደጊምኩም ኢንስታል ትብልዎ። ቁሩብ ክፅበ እየ። ሪኢኹሞ? በቃ ዳን። ሕጂ ካብዚ ክወፅእ ተመሊሰ ኣብዚ ክደልያ ኣለኒ። ኦኬ፣ ኣብዚኣ ነለት፣ ኣብዚኣ ነለትኩም ክሊክ ምስ ገበርክዋ ራእይዎ። በቃ ብዙሕ ፕሮሰስ የብሉን። ከምዚኣ ጌርኩም ኣውሪድኩም ክትጥቀሙሉ። ዝኾነ ሕቶ ርእይቶ ተለኩም ከዓ ኣብ ታሕቲ ኣብ ኮመንት ጸሓፉለይ። ብዝተረፈ ብኻልእ ኣፕሊኬሽን ክሳብ ንራኸብ ደሓን ኩኑ። ናይ ሎማዓንቲ ትምህርትና እዚኣ ነይራ። ባይ።